ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ቀዳም 22 ለካቲት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ዞባ ዓንሰባ ማሕበራዊ ውሕስነት ዜጋታት ንምርግጋጽ ብዝለዓለ ይስራሕ ኣሎ። ኣብ ሆስፒታል ከረን ተፈጥራዊ ናይ ከንፈርን ትንሓግን ጸገማት ንዝነበሮም ዜጋታት መጥባሕቲ ተኻይዱ። ሃገራዊ ማሕበር ዓይነ ስውራን ብዛዕባ ኩነታት ኣብ ንኡስ ዞባ ኣቑርደት ዝርከቡ ኣባላቱ ዘትዩ። ባይቶ ጸጥታ ውድብ ሕቡራት ሃገራት ዕጡቕ ጉጅለ M23 መጥቃዕታቱ ብቕልጡፍ ደው ከብል ጸዊዑ። ሚኒስተራት ጉዳያት ወጻኢ ቻይናን ህንድን ኣብ ምምዕባል ክልተኣዊ ዝምድና ዘተኮረ ዝርርብ ኣካይዶም። መራሕቲ ሃገራት ዓረብ ብዛዕባ ጉዳይ ፍልስጤምን ምዕባለታት ወሽመጥ ቓዛን ከም ዝተዘራረቡ ተቓሊሑ። መደባት ማሕበራዊ ውሕስነት ንምስማር ኣብ ዞባ ዓንሰባ ብዝለዓለ ይስርሓሉ ከም ዘሎ ጨንፈር ሚኒስትሪ ዕዮን ማሕበራዊ ድሕነትን ብ21 ለካቲት ኣብ ዝገበሮ ገምጋም ገሊጹ። ሓላፊ እቲ ጨንፈር ኣቶ ተኸስተ ዘርኣይ ኣብ ዘቕረቦ ጸብጻብ፣ ምውጋድ መርዓ ትሕቲ ዕድመ፣ መጽናዕቲ ቁጠባዊ ኩነታት ስድራ ስውኣትን ደቂ ስውኣትን፣ ምሕያል ኮማዊ ደገፍን ኣበርክቶን፣ ምቅላስ ጎዳእቲ ወልፍታትን ልምድታትን፣ ከምኡውን ምልላይ ጽጉማት ቆልዑን ኣረጋውያንን ብደቂ ኣንስትዮ ዝእለያ ጽጉማት ስድራ ቤታትን ፍሉይ ኣተኩሮ ካብ ዝወሃቦም ጉዳያት ከም ዝኾነ ኣብሪሁ። ኣብ 2024 ንስድራ ስውኣት ኣስታት 26 ሚልዮን ናቕፋ ደበስ ከም ዝተኸፍለ፣ ኣብ ንኡስ ዞባታት ሓመልማሎ፣ ዓተከሌዛን፣ ሓልሓል፣ ገለብ፣ ከረንን ዒላ በርዕድን 17 ጽጉማት ስድራ ቤታት ነፍሲ ወከፍ ብ10,000 ናቕፋ ከም ዝተጣየሳ፣ ን895 ጽጉማት ስድራ ቤታት ናይ ጻህያይን ዓጺድን ከምኡውን ምስራሕን ምጽጋንን ገዛ ጉልበታዊ ሓገዝ፣ ንጽጉማት ተምሃሮ ድማ ናይ ናውቲ ትምህርትን ገንዘብን ደገፍ ከም ዝተገብረ ኣብሪሁ። ብዘይካዚ ኣቶ ተኸስተ ኣብ 840 ትካላት ብዝተኻየደ ቁጽጽር ስራሕ ጉድለት ዝተረኽባን ካብ መጠንቀቕታ ክሳብ ገንዘባዊ መቕጻዕቲ ከም ዝተበየነለን ኣፍሊጡ። ዋና ዳይረክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ብወገኑ፣ ምውጋድ ምኽንሻብ ደቂ ኣንስትዮ፣ ምዕባይ መጠን ወሊድ ኣብ ትካላት ጥዕናን ብዞባ ደረጃ ብዝለዓለ ካብ ዝተሰርሓሎም ንጥፈታት ከም ዝኾኑ፣ ከም ውጽኢቱ ድማ ንኡስ ዞባታት ዒላ በርዕድ፣ ገለብ፣ ሓመልማሎን ከረንን ናጻ ካብ ክሽቦ ከም ዝኣወጃ ሓቢሩ። ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ መወዳእታ፣ ምርግጋጽ ማሕበራዊ ድሕነት ዜጋታት ካብ ቀንዲ መደባት መንግስቲ ከም ዝኾነ ብምንጻር፣ ብዛዕባ ህሉው ኩነታት ስድራ ስውኣትን ደቂ ስውኣትን ጽጹይ መጽናዕትን ሓበሬታን ክቐርብ፣ መነባብሮ ስንኩላን ንምምሕያሽ ተዘርጊሑ ዘሎ ወለድ ዘይብሉ ለቓሕ ናይ ምእካብ መደብ ከኣ ብዝለዓለ ክስርሓሉ ተላብያ። ኣብ ሆስፒታል ከረን ብዝተገብረ ናይ 10 መዓልታት ወፍሪ ተፈጥራዊ ናይ ከንፈርን ትንሓግን ከምኡውን ካልእ ጥዕናዊ ጸገማት ዝነበሮም ዜጋታት መጥባሕቲ ተኻይዱ። ወኪል ኤሪና ቤትኤል ሰሎሞን ዘዳለወቶ ጸብጻብ ኣብርሃም ዓንደማርያም ከቕርቦ እዩ። ኣብ ዞባዊ መወከሲ ሆስፒታል ከረን ብምውሃድ ሚኒስትሪ ጥዕናን ጉጅለ ወጻእተኛታት ሓካይምን ተፈጥራዊ ጥዕናዊ ጸገማት ከንፈርን ትንሓግን ንዝነበሮም ዜጋታት ካብ 11 ክሳብ 21 ለካቲት መጥባሕቲ ተኻይዱ። ሜዲካል ዳይሬክተር ዞባዊ መወከሲ ሆስፒታል ከረን ዶክተር ያፌት ሃይለ ሚካኤል ንኤረና ኣብ ዝሃቦ ሓበሬታ፣ እቲ ዕላማ ነቲ ኣብ ሃገራዊ መወከሲ ሆስፒታል ሓሊበ ጥራይ ተደሪቱ ዝጸንሐ ናይ መጥባሕቲ ኣገልግሎት ናብ ዞባዊ መወከሲ ሆስፒታላት ብምዝርጋሕ፣ ዜጋታት ብቐረባ ፍወሳ ዝረኽብሉ ባይታ ንምፍጣር ከም ዝኾነ ገሊጹ። ተፈጥሮኣዊ ክፍተት ከንፈርን ትንሓግን በቲ ወፍሪ ብቐዳምነት ተታሒዙ ዝነበረ ጥዕናዊ ጸገም ከም ዝኾነ ዝሓበረ ዶክተር ያፌት፣ ናይ ጉርንጉሪት ከምኡውን ናይ ጭዋዳ ምጭባጥን ካልእ ጸገማትን ዝነበሮም እውን መጥባሕቲ ከም እተገበረሎም ኣነጺሩ። እቲ ወፍሪ ቅድሚ ምጅማሩ ብመንገዲ ኣብ ኩለን ንኡስ ዞባታት ዝርከባ ትካላት ጥዕና ሓበሬታ ዝረኸቡ ልዕሊ 900 ዜጋታት ከም እተመዝገቡ፣ ግቡእ ምመያ ድሕሪ ምክያዱ ድማ 130 ካብኦም ተጠቀምቲ ከም ዝኾኑ ኣብሪሁ። ኣብ መወዳእታ ዶክተር ያፌት ከምዚ ዓይነት ናይ መጥባሕቲ ወፍሪ ኣብ መጻኢ ብዝሰፍሐ ዝካየደሉ መንገዲ ክናደ፣ ዜጋታት ድማ እቲ ብተፈጥሮ ዝኽሰት ጸገማት ኣብ ዝፍወሰሉ ደረጃ ንምእላዩ ቅልጡፍ ስጉምቲ ክወስዱ ተላብዩ። ኣብቲ ወፍሪ ተራ ሞያውያን ዜጋታት ልዑል ምንባሩ ዝጠቐሰት ዶክተር ስመያ ኢብራሂም ብግደኣ፣ እቲ ዝተኻየደ ወፍሪ ሞይኦም ኣብ ምዕባይን ተመክሮ ኣብ ምቕሳምን ከም ዝሓገዞም ሓቢራ። ሃገራዊ ማሕበር ዓይነ ስውራን ኤርትራ ኣብ ንኡስ ዞባ ኣቑርደት ምስ ዝርከቡ ኣባላቱ ኣብ ብድሆታቶምን ናይ ስራሕ ዕድላትን ዘተኮረ ዘተ ኣካይዱ። ኣቦ ወንበር ማሕበር ኣቶ ዳዊት ፍስሃየ ኣብ ዘስምዖ ቃል፣ ዓይነ ስውራን ነፍሶም ዝኽእሉሉን ካብ ተጸባይነት ተናጊፎም ኣብ ከባቢኦም እወታዊ ጽልዋ ዝገብሩሉን ባይታ ንምፍጣር ብዕቱብ ይስራሕ ከም ዘሎ ብምጥቃስ፣ ሕብረተሰብን ኩሎም ኣካላት መንግስትን ኣብ ከባቢኦም ንዝርከቡ ዓይነ ስውራን ክደጋገፍዎም ኣተሓሳሲቡ። ኣማኻሪ ማሕበር ኣቶ ገብረመስቀል ኣስፍሃ ብወገኑ፣ ኣፍራይነት ዓይነ ስውራን ንምዕባይ ዝዓለመ መጽናዕቲ ይካየድ ከም ዘሎ፣ ምስ ተጻፈፈ ድማ ዓይነ ስውራን ምስ ዓቕሞምን ምስ ዝቐሰምዎ ሞያን ዝሳነ ስልጠናታትን ገንዘባዊ ደገፍን ክግበር ምዃኑ ኣብሪሁ። ኣካያዲ ስራሕ ምምሕዳር ንኡስ ዞባ ኣቑርደት ኣቶ ክብረኣብ ፍስሓጽዮን ብግዲኡ፣ ዓይነ ስውራን ኣብ ኩሎም ዝፍጠሩ ዕድላት ማዕረ መሰል ተጠቃምነት ከም ዘለዎም ብምጥቃስ፣ ሰሪሖም ነብሶም ዝኽእልሉ ባይታ ንምፍጣር ኣብ ዝውሰድ ተበግሶታት ምምሕዳር ንኡስ ዞባ ኣበርክቶ ከም ዝገብር ኣረጋጊጹ። ተሳተፍቲ ድማ ኣብ ርክብ ኣብ ኣተሓሕዛን ኣገባብ ኣተገባብራ ሓገዛት ዓይነ ስውራንን ንዝጸንሖም መረዳእታ ከም ዘዕብዮ ብምጥቃስ፣ ኣብ ከባቢኦም ዘለዉ ዓይነ ስውራን ንምሕጋዝ ካብኦም ዝሕተት ከም ዘማልኡ ገሊጾም። ኣብ ንኡስ ዞባ ዓዲ ቀይሕ ኣብ ምድላው ባህርያዊ ድኹዒ ዘተኮረ ናይ ኣሰልጠንቲ ስልጠና ብ19 ለካቲት ንኣብነታውያን ሓረስቶት ተዋሂቡ። ዕላማ ናይዚ ኣብ መደበር ፈልሲ ሩባ ቡር ዝተዋህበ ስልጠና፣ ሓረስቶት ኣብ ባህርያዊ ድኹዒ ዝጸንሖም ኣፍልጦ ብምዕባይ፣ ካብ ሳዕቤናት ዘመናዊ ድኹዒ ንኽድሕኑ፣ ከምኡውን ጥዕና ሓመድን ኣትክልትን ንኽሕሎ ከም ዝኾነ ኣብ ቤት ጽሕፈት ሕርሻ ንኡስ ዞባ ዓዲ ቀይሕ ሓላፊት ምክልኻል ቡቕሊ መንእሰይ ሙንታዛ ስምኦን ገሊጻ። ባህርያዊ ድኹዒ ወጻኢታት ዘይሓትት ኮይኑ፣ ንኣከባብያዊ ውሕስነትን ጥዕናን ተመራጺ ከም ዝኾነ ብምጥቃስ፣ ሓረስቶት ብሰፊሑ ከዳልውዎን ከዘውትርዎን ተላብያ። እቶም ኣብነታውያን ሓረስቶት ንኻልኦት ሓረስቶት ከሰልጥኑ ምዃኖም ድማ ሓቢሩ። ኣፍልጦ ትካላት ወሃብቲ ኣገልግሎትን ተምሃሮን ኣብ ሕግን ስነ ምግባርን ብምዕባይ ዝምድና ምስ ፖሊስ ንምሕያል ዝዓለመ ኣስተምህሮ ካብ 13 ክሳዕ 21 ለካቲት ኣብ ከተማ ከረን ተዋሂቡ። ኣዛዚ ካልኣይ መደበር ፖሊስ ሰርጀንት ብእምነት ክብሮም፣ ቀንዲ ዕማም ፖሊስ ገበን ከይተፈጸመ ምክልኻል ስለ ዝኾነ፣ ወነንትን ሰራሕተኛታትን ትካላት ወሃብቲ ኣገልግሎት ኣፍልጦኦም ብምዕባይ ኣብ ዕለታዊ ንጥፈታቶም ምስ ፖሊስ ዝገብርዎ ምትሕብባር ከሐይሉ ተላብዩ። ንተራን ኣበርክቶን ኮማዊ ፖሊስ ጠቒሱ ድማ፣ መሸጣን ምትካኽን ሽጋራ ኣብ ትካላት ክውገድ፣ ከምኡውን ትካላት ትሕቲ ዕድመ ኣገልግሎት ኣልኮላዊ መስተ ካብ ምሻጥ ክሕየባ ኣዘኻኺሩ። ብዘይካዚ፣ ተምሃሮ ሕግታት ትራፊክ ብግቡእ ከኽብሩ፣ ክብርታቶም፣ መንነቶምን ባህሎምን ክወርሱን ክዕቅቡን፣ ነዚ ክውን ንምግባር ድማ ተራ ወለድን ሕብረተሰብን ኣገዳሲ ከም ዝኾነ ገሊጹ። ሓላፊ ምክልኻል ገበን ኣቶ ኪዳነ ጸጋይ ብወገኑ፣ ኪኖ ዝተፈቕደልካ ሰዓታት ስራሕን ንከባቢ ዝርብሽ ድምጺ ምውጻእን ስጉምቲ ስለ ዘስዕብ፣ ወነንቲ ወሃብቲ ኣገልግሎት ንሕጊ ክምእዘዙ ተማሕጺኑ። ተሳተፍቲ ኣፍልጦኦም ዘዕቢ ኣስተምህሮ ቀጻልነት ክህልዎ ተላብዮም። ዜና ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ባይቶ ጸጥታ ውድብ ሕቡራት ሃገራት ብደገፍ ሰራዊት ሩዋንዳ ኣብ ኣውራጃ ኪቩ ናይ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ መጥቃዕታትን ገስጋስን ዕጡቕ ጉጅለ M23 ብትሪ ብምኹናን፣ እቲ ዕጡቕ ጉጅለ መጥቃዕታቱ ብቕልጡፍ ደው ከብል ጸዊዑ። እቲ 15 ኣባላት ዝሓቖፈ ቤት ምኽሪ ትማሊ 21 ለካቲት ኣብ ዝወዓሎ መጋባእያ ብፈረንሳ ንዝተነድፈ እማመ ብምሉእ ድምጺ ኣጽዲቕዎ። ብዘይካዚ፣ ሩዋንዳ ነቲ ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ዕጡቕ ጉጅለ M23 ምድጋፍ ደው ከተብልን ሰራዊታ ብዘይ ቅድመ ኩነት ብቕልጡፍ ከተውጽእን ባይቶ ጸጥታ ብተወሳኺ ጸዊዑ። ይኹን እምበር፣ ሩዋንዳ ንM23 ደገፍ ከም እትገብር ብመንግስቲ ኮንጎን ውድብ ሕቡራት ሃገራትን ዝቐርበላ ዘሎ ክሲ ብምንጻግ፣ ኣብ ጎኒ ሰራዊት ኮንጎ ኮይኖም ይዋግኡ ኣለዉ ኢላ ካብ እትኸሶም ምልሻታት ነብሳ ትከላኸል ከም ዘላ ትገልጽ። መንግስቲ ኮንጎ፣ ሩዋንዳ ክቡር ማዕድናት ሃገሩ ንምዝማት ንዕጡቕ ጉጅለ M23 ከም መሳርሒ ትጥቀመሉ ከም ዘላ እዩ ዝኸስስ። ዕጡቕ ጉጅለ M23 ብኣስታት 4000 ሰራዊት ሩዋንዳ ይድገፍ ከም ዘሎ እዮም ክኢላታት ሕቡራት ሃገራት ዝሕብሩ። ብማዕድናት ሃብታም ምዃኑ ኣብ ዝግለጽ ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣማኢት ዕጡቓት ጉጅለታት ከም ዝንቀሳቐሱ ዝጠቕሱ ጸብጻባት፣ ብሰንኩ ንዓመታት ዝቐጸለ ጸጥታዊ ዘይርጉእነት፣ ሚልዮናት በርጌስ ካብ ቤት ንብረቶም ተመዛቢሎም ኣብ መዓስከራት ሕቡራት ሃገራት ተዓቒቦም ከም ዝርከቡ የነጽሩ። ሚኒስተር ጉዳያት ወጻኢ ቻይና ዋንግ ዩ፣ ሚኒስተር ጉዳያት ወጻኢ ህንዲ ሱብራህማንያም ሻንካኪያር ትማሊ 21 ለካቲት ኣብ ምምዕባል ክልተኣዊ ዝምድና ዘተኮረ ዝርርብ ኣካይዶም። እቶም ሚኒስተራት ነዚ ዝርርብ ዘካየዱ ጎኒ ጎኒ ኣብ ከተማ ጆሃንስበርግ ደቡብ ኣፍሪቃ ዝቀናዕ ዘሎ ዋዕላ ሚኒስተራት ጉዳያት ወጻኢ ጉጅለ 20 እዩ። ክልቲኦም ሚኒስተራት ኣብ ዝሓለፈ ዓመት ኣብ መንጎ ፕሬዚደንት ቻይና ሺ ጂንፒንግን ቀዳማይ ሚኒስተር ህንዲ ናሬንድራ ሞዲን ዝተኻየደ ዝርርብ ዝምድናታት ንምምሕያሽን ንምምዕባልን ኣንፈት ዘትሕዝ ዕዉት ከም ዝነበረ ብምጥቃስ፣ ምርድዳእ ዝተገብረሉ ጉዳያት ንምትግባር ከም ዝስራሕ ኣረጋጊጾም። ቻይናን ህንድን ብዘይካዚ ከም ክልተ ጥንታውያን ስልጣነታትን ጎረባብቲ ሃገራትን ንሓድሕደን ክተኣማመናን ክደጋገፋን ከምኡውን ዞባውን ዓለማውን ጸጥታ ኣብ ምውሓስ ዘካይደኦ ጻዕሪ ከሐይላ ተሰማሚዐን ኣለዋ። ኩሉ መዳያዊ ዝምድና ህዝባዊት ሪፓብሊክ ቻይናን ህንድን እወታዊ ገስጋስ የመዝግብ ከም ዘሎ እዩ ዝፍለጥ። መራሕቲ ግብጺ፣ ዮርዳኖስ፣ ስዑዲ ዓረብ፣ ሕቡራት ኢማራት ዓረብ፣ ቀጠር፣ ኩዌትን ባሕሬንን ትማሊ 21 ለካቲት ኣብ ከተማ ሪያድ ስዑዲ ዓረብ ብዛዕባ ጉዳይ ፍልስጤምን ምዕባለታት ወሽመጥ ቃዛን ከም ዝተዘራረቡ ተቓሊሑ። ብመሰረት ጸብጻባት ማዕከናት ዜና፣ እቲ ዝርርብ ኣብቲ ብፕሬዚደንት ኣሜሪካ ዶናልድ ትራምፕ ንፍልስጤማውያን ካብ ወሽመጥ ቃዛ ንምግዓዝ ዝቐረበ እማመ፣ ከምኡውን ኣብ ጉዳይ ዳግመ ህንጸት ወሽመጥ ቃዛ ዘተኮረ እዩ ነይሩ። እቶም መራሕቲ ብፕሬዚደንት ትራምፕ ዝቐረበ እማመ ሃገረ ፍልስጤም ንምምስራት ንዓሰርተታት ዓመታት ንዝተኻየደ ቃልሲ ዝጎሲ፣ መሰል ነበርቲ ወሽመጥ ቃዛ ዝግህስን ዞባዊ ዘይምርግጋእ ዘጋድድን ከም ዝኾነ ብምጥቃስ ነቲ ውጥን ነጺጎሞ እዮም። ብዘይካዚ ኣብቲ ዝመጽእ 4 መጋቢት ኣብ ካይሮ ግብጺ ክካየድ ተመዲቡ ዘሎ ህጹጽ ዋዕላ ማሕበር ሃገራት ዓረብ ካልእ ኣማራጺ ውጥን ክቐርብ ዘለዎም ተስፋ ገሊጾም። ሃገራት ዓረብ ምምሕዳር ትራምፕ ንፍልስጤማውያን ነበርቲ ወሽመጥ ቃዛ ናብ ግብጽን ዮርዳኖስን ንምግዓዝ ንዘውጽኦ ውጥን ብትሪ ከም ዝቃወምኦ እየን ክገልጻ ጸኒሐን። ብዘይካዚ መሻርኽቲ ኣሜሪካ ካብ ዝኾና ካናዳ፣ ፈረንሳ፣ ጀርመንን ብሪጣንያን እውን ተቃውሞ ከም ዝገጠሞ ጸብጻባት ይሕብሩ። ቻይና ዘማዕበለታ ብኤሌክትሪክ እትንቀሳቐስ ነፋሪት ትማሊ 21 ለካቲት ኣብ ኣውራጃ ሁበይ ንፈተነ በቒዓ። እታ ነፋሪት ንብቕዓታ ዘረጋግጽ ተደጋጋሚ ዕዉት ናይ በረራ ፈተነ ከም ዘካየደት እዩ ዝግለጽ ዘሎ። እታ 10 ሰባት ክትስከም እትኽእል ነፋሪት ልዕሊ 3100 ሜትሮ ብራኸን ኣብ ሰዓት ልዕሊ 80 ኪሎ ሜትርን ክትበርር ከም እትኽእል ተሓቢሩ። እዛ ድምጺ ይኹን ትኪ ዘይብላ ነፋሪት ኣብ ኣየር ንሓያሎ ሰዓታት ክትጸንሕ ከም እትኽእል ተፈሊጡ ኣሎ። ምምዕባል ናይዛ ነፋሪት ብከላ ኣየር ንምግታእ ንዝካየድ ዘሎ ጻዕሪ ተስፋ ዝህብ ምዃኑ ክኢላታት ኣከባቢ ይገልጹ። እታ ነፋሪት እቲ ዝድለ ፈተነታት ብቕዓት ምስ ዝሓለፈት፣ ኣብ ጽላት ቱሪዝም፣ ካብ ኣየር ኣብ ዝግበር መወዓውዒ፣ ኣብ ድሕነት ከተማን ህጹጽ ምድሓን ህይወትን ክትውዕል ከም ትኽእል እዩ ዝሕበር ዘሎ። ዓለማዊ ቁጠባውን ፖለቲካውን ቅልውላዋት ንምፍታሕ ሓባራዊ ጻዕሪ ክዓዝዝ ሪፓብሊክ ደቡብ ኣፍሪቃ ጸዊዓ። እዚ ዝተገልጸ ሚኒስትራት ጉዳያት ወጻኢ ሃገራት ጉጅለ 20 ኣብ ከተማ ጆሃንስበርግ ኣብ ዘካየድዎ ናይ ክልተ መዓልታት ዋዕላ እዩ። ፕሬዚደንት ደቡብ ኣፍሪቃ ሲሪል ራማፎዛ ኣብ ዘስምዖ መደረ፣ 85 ሚእታዊት ናይ ጃምላ ዓለማዊ እቶት ዝሽፍን ጉጅለ 20 ቁጠባዊ ቅልውላዋት ንምፍታሕ ዛጊት ግቡእ ተርኡ ከም ዘይተጻወተ ብምሕባር፣ ኣብቲ ጉዳይ ኣበርክቶ ከስፍሕ ኣተሓሳሲቡ። ኣብ መንጎ ኣባላት ናይቲ ምትእኽኻብ ተፈጢሩ ዘሎ ፍልልያት ቀንዲ ዕንቅፋት ገስጋስ ይኸውን ከም ዘሎ እውን ፕሬዚደንት ራማፎዛ ብተወሳኺ ኣረዲኡ። ጉጅለ 20 ኣብ መንጎ ኣባላቱ ተፈጢሩ ብዘሎ ናይ ረብሓን ቅርጻውን ፍልልያት ዛጊት ኣብ ኣህጉራዊ ጉዳያት ዝተጻወቶ ኣድማዒ ተራ ከም ዘየለ ጸብጻባት የረድኡ። ንደቡብ ኣፍሪቃ ኣብ ጉዳይ ምሕደራ ናይ ሕርሻ መሬት ክትወቅስ ዝጸንሐት ኣሜሪካ ኣብዚ ዋዕላ ከም ዘይተሳተፈት እዩ ዝግለጽ ዘሎ። ኣሜሪካ ንደቡብ ኣፍሪቃ ክትገብሮ ዝጸንሐት ቁጠባዊ ደገፍ ከም እተቋርጾ ኣቐዲማ ምግላጻ ይፍለጥ። እቲ ሓገዝ ንምትእትታው ባይታ ዘጣጥዕ ክኸውን ከም ዘይነበሮ ዝገልጽ መንግስቲ ደቡብ ኣፍሪቃ፣ ጉዳይ ምሕደራ ልኡላዊ መሬቱ ንኣሜሪካ ከም ዘይምልከት ኣብ እዋኑ ምሕባሩ ዝዝከር እዩ። ህንዲ ንሰላማዊ መዓላ ዝውዕል ኒውክሌሳዊ ጸዓት ንምስፋሕ ልዕሊ 60 ቢልዮን ዶላር ክትስልዕ ምዃና ሓቢራ። እቲ መደብ 30 ጊጋዋት ከመንጩ ዝኽእል ትካል ንምህናጽ ዝዓለመ ኮይኑ፣ ኣብ ዝመጽእ 20 ዓመታት ክዛዘም ከም ዝኽእል ሰብ መዚ ጸዓትን ማዕድንን ህንዲ ኣሚቶም። እቲ ውጥን ንፍርያት ጸዓት ህንዲ ብሰለስተ ዕጽፊ ንምዕባይ ኣብ ግምት ዘእተወ ምዃኑ እዮም እቶም ሰብ መዚ ብተወሳኺ ኣፍሊጦም። እዚ ግዙፍ ፕሮጀክት ተጠቃምነት ከሰል ዘጉድል ብምዃኑ፣ ኣብ ምንካይ ብከላ ኣየር እወታዊ ኣበርክቶ ከም ዝህልዎ ይግለጽ። ብዘይካዚ፣ መጠን ወፍሪ ብምዕባይ ኣብ ምምዕባል ቁጠባ ሃገሩ ተርኡ ብቐሊል ከም ዘይጥመት መንግስቲ ህንዲ ገሊጹ። መንግስቲ ህንዲ ኒውክሌሳዊ ጽላት ሃገሩ ንምድንፋዕ ኣቐዲሙ ምስ ኣሜሪካን ፈረንሳን ስምምዕ ከም ዝኸተመ ጸብጻባት የረድኡ። ብግጭታትን መጥቃዕታትን ዝዓነወ ትሕተ ቅርጺ ሶርያ ዳግማይ ንምሕዋይ ልዕሊ 50 ዓመታት ክወስድ ከም ዝኽእል ውድብ ሕቡራት ሃገራት ኣሚቱ። ብመሰረት ግምታት እቲ ውድብ፣ ምሉእ ዳግመ ሕውየት ሶርያ ቅድሚ 2080 ዓመተ ምህረት ክረጋገጽ ከም ዘይክእል ተፈሊጡ ኣሎ። እቲ ግምታት ክወሓስ ዝኽእል ዓመታዊ ብገምጋም ናይ 5 ሚእታዊት ቁጠባዊ ዕብየት ምስ ዝምዝገብ ጥራይ ምዃኑ እውን ተገሊጹ። ጃምላ ሃገራዊ እቶት ሶርያ ካብቲ ናይ 2011 ብልዕሊ ፍርቂ ከም ዝጎደለ ዝጠቐሰ ሕቡራት ሃገራት፣ ብሰንኩ ልዕሊ 90 ሚእታዊት ህዝቢ ሃገር ኣብ ድኽነት ከም ዝወደቐ ኣረዲኡ። ካብ 2011 ኣብ ሶርያ ተኸሲቱ ብዘሎ ግዳማዊ ምትእትታው ዘስዓቦ ጸጥታውን ወተሃደራውን ቅልውላው ኣስታት ፍርቂ ሚልዮን ሰባት ክቕተሉ እንከለዉ ሚልዮናት ካልኦት ድማ ተመዛቢሎም። እቲ ምትእትታው ይቕጽል ስለ ዘሎ ቅልውላው እታ ሃገር ኣብ ሓጺር እዋን ዝዓርፍ ከም ዘይመስል ናይ ቀረባ ተዓዘብቲ ይእምቱ። ኣብ ሶርያ ልዕሊ 2000 ወተሃደራት ኣዋፊራ ዘላ ኣሜሪካ ብጸጋታት ነዳድን ጋዝን ሃብታም ንዝኾነ ከባቢታት ተቖጻጺራ ከም ዘላ ይፍለጥ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ኣብ ዞባ ዓንሰባ ማሕበራዊ ውሕስነት ዜጋታት ንምርግጋጽ ብዝለዓለ ይስራሕ ኣሎ። ኣብ ሆስፒታል ከረን ተፈጥራዊ ናይ ከንፈርን ትንሓግን ጸገማት ንዘለዎም ዜጋታት መጥባሕቲ ተኻይዱ። ሃገራዊ ማሕበር ዓይነ ስውራን ብዛዕባ ኩነታት ኣብ ንኡስ ዞባ ኣቑርደት ዝርከቡ ኣባላቱ ዘትዩ። ባይቶ ጸጥታ ውድብ ሕቡራት ሃገራት ዕጡቕ ጉጅለ M23 መጥቃዕታቱ ብቕልጡፍ ደው ከብል ጸዊዑ። ሚኒስትራት ጉዳያት ወጻኢ ቻይናን ህንድን ኣብ ምምዕባል ክልተኣዊ ዝምድና ዘተኮረ ዝርርብ ኣካይዶም። መራሕቲ ሃገራት ዓረብ ብዛዕባ ጉዳይ ፍልስጤምን ምዕባለታት ወሽመጥ ቃዛን ከም ዝተዘራረቡ ተቓሊሑ። መራሕቲ ሃገራት ዓረብ ብዛዕባ ጉዳይ ፍልስጤም። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜና ኣብዚ ተፈጺሙ ኣሎ። ደሓን ዋዕሉ።